ሰላም ዝኸበርኩም ተኸታተልቲ ኤሪ ሜድያ ሰንተር፣ ኣብዛ ቻነል ሳብስክራይብ ክትገብሩ እንዳተመነኹ፣ ንሎሚ ድማ መደብ ንኣፍልጦ ሽልማት ኖቤል እንታይ እዩ ዝብል ሒዘልኩም ቀሪበ ኣለኹ። ሰናይ ምክትታል። ሽልማት ኖቤል ዓመታዊ ኣብ ዓውዲ ፊዚክስ፣ ኬሚስትሪ፣ ስነ ሕክምና፣ ስነ ጽሑፍ፣ ቁጠባዊ ስነ ፍልጠት፣ ከምኡ ድማ ኣብ መዳይ ኣህጉራዊ ሰላም ዓቢ ኣበርክቶ ንዝገበሩ ትካላትን ውልቀ ሰባትን ናይ ገንዘብ ሽልማት እዩ። እዚ ብሽወደናዊ መሃዚ ወናኒ ብርክት ዝበላ ኢንዱስትሪ ዝነበረ ኣልፍረድ ኖበል ዝተመስረተ ሽልማት ኣብ 1901 ዝፈለመ ኮይኑ፣ ኣብ ዓለም ካብ ዝወሃቡ ዓለም ለኻውያን ሽልማታት እቲ ዝኸበረን ዝበለጸን ከም ዝኾነ ይግለጽ። መሃዚ ነታጒ ዝኾነ ኣልፍረድ ኖቤል፣ እቲ ንሱ ዘቕረቦ ምህዞ ኣብ ክንዲ ንጥቕሚ ደቂ ሰባት ኣብ ኣሉታዊ መዓላ ክውዕል ድሕሪ ምዕዛቡ፣ ኣብ ግዜ ሞቱ ዘለዎ ሃብቲ ብምሉኡ ኣብዘን ላዕሊ ዝተጠቕሳ ዓውድታት ንምምዕባል እወታዊ ጥቕሚ ደቂ ሰባት ኣበርክቶ ዝገብሩ ትካላትን ውልቀ ሰባትን ክውዕል ብዘቕረቦ ለበዋ እዩ እዚ ሽልማት ክወሃብ ጀሚሩ። ከም ጠለብኡን ለበውኡን ድማ ዓመታዊ ካብቲ ኣብ ዝተፈላለዩ ባንክታት ብፍላይ ድማ ኣብ ማእከላይ ባንክ ሽወደን ዝርከብ ሃብቱ ዝኣቱ ናይ ወለድን ካልእ ኣታዊታትን ብምውሳድ ዓመታዊ ንዝምልከቶም ተዓወትቲ ይወሃብ። ከም መግለጺ ለበዋ ኖቤል እቲ ሽልማት ኣብ ኣርባዕተ ዓውድታት ማለት ፊዚክስ፣ ስነ ቀመም፣ ስነ ሕክምናን ስነ ጽሑፍን ከምኡ ድማ ኣብ ዓለም ሰላም ንምስፋን ኣበርክቶ ገይሮም ዝበሃሉ ክሽለሙ ዝጠልብ እዩ። እታ ኣብዚ እዋን እዚ ሻድሸይቲ ሽልማት ኮይና ዘላ ኣብ 1968 ማእከላይ ባንክ ሽወደን ንመበል 300 ዓመት ምስረታ ናይቲ ባንክ ምኽንያት ብምግባር ኣብ ዓውዲ ቁጠባ ኣስተዋጽኦ ንዝገበረ ክሽለም ብምውሳኑ ዝመጸት ድሒራ ናብ ዝርዝር ሽልማት ኖቤል ዝኣተወት እያ። ንፈለማ እዋን ድማ ኣብ 1969 እቲ ሽልማት ተዋሂቡ። ንጥፈታት ናይዚ ሽልማት ዝህብ ኣካል ንምክያድ ሽዱሽተ ዝኣባላታ ቦርድ ክትህሉ እንከላ፣ ኣብ ነፍሲ ወከፍ 2 ዓመት ድማ ኣባላት ተቐያየር። ኩሎም እቶም ኣባላት ድማ ዜጋታት ሽወደን ወይ ኖርወይ ክኾኑ ይጥለብ። ኣባላት እዛ ቦርድ ኣብ ነፍሲ ወከፍ ዓውዲ ክምረጹ ዝኽእሉ ሕጹያት ብምቕራብ እምበር ተዓዋቲ ናይ ምውሳን ስልጣን የብላን። ብመሰረት ናይ ኣልፍረድ ኖቤል ለበዋ፣ ሽልማት ኖቤል ኣብ ዓውድታት ፊዚክስ፣ ስነ ቀመም ብሽወደናዊ ኣካዳሚ ናይ ሳይንስ ክወሃብ፣ ናይ ሕክምና ሽልማት ብኢንስቲትዩት ስቶክሆልም ክውሰን፣ ናይ ስነ ጽሑፍ ድማ ብሽወደናዊ ኣካዳሚ ናይ ስነ ጽሑፍ ክሽለም ዝብል ክኸውን ከሎ፣ ናይ ሰላም ሽልማት ኖቤል ድማ ሓሙሽተ ብዝኣባላታ ኮሚተ ክውሰን፣ እቶም ኣባላት ድማ ብፓርላማ ኖርወይ ክምረጹን ዝጠልብ እዩ። እቲ ናይ ገንዘብ ሽልማት ተዓዋቲ ካብ ክልተ ወይ ሰለስተ ሰብ ምስ ዝኾኑ ኣብ መንጎኦም ይምቀል። ሽልማት ኖቤል ኣብ ሓደ ዓውዲ ካብ ሰለስተ ንላዕሊ ዝኾኑ ውልቀ ሰባት ኣይሽልምን እዩ። ሽልማት ኖቤል ዓመታዊ 10 ታሕሳስ ኣብ ስቶክሆልም ሽወደን ወይ ኦስሎ ኖርወይ ይወሃብ። 10 ታሕሳስ ዝተመረጸሉ ምኽንያት ድማ ኣልፍረድ ኖቤል ዝሞተላ ዕለት ብምዃና እዩ። እምበኣርከስ ዝኸበርኩም ተኸታተልቲ ኤሪ ሜድያ ሰንተር፣ ኣብዛ ቻነል ሳብስክራይብ ክትገብሩ እንዳተማሕጸንኩ፣ ንሎሚ ሒዘ ዘቕረብኩ መደብ ኣፍልጦ እዚ ነይሩ። ኣብ ቀጻሊ ክሳብ ንራኸብ ሰላም።